ኣብ ኣርባዕተ ክፍሊ መቒልና ኢና ንሪኦ ዘለና። ኣብ ምዕራፍ 5 ካብ 12 ኣብ ኣርባዕተ ክፍሊ ክንመቕሎ ከለና ልክዕ እቲ ጽሑፍ ኣብኡ ዘሎ። እቲ ቀዳማይ መልእኽቲ ናይ ሓምሻይ ምዕራፍ እንታይ ከም ዝኾነ ቅድስና እግዚኣብሔር ተገለጸሉ እዩ ኣብኡ ንርኢ። ንሓጢኣት ክጻወር ከም ዘይክእል እግዚኣብሔር፣ ሓይሊ እግዚኣብሔር ብሓይሊ እተገለጸሉ፣ ሃናንያን ሰጲራን ብሞት እተቐጽዕሉ፣ ቅድስና እግዚኣብሔር ዝተገለጸሉ ክፍሊ ኢና በጺሕና ዘለና። ንዝክር ተኾይንና ምስቲ ናይ ኣሮን ደቁ ኣብቲ ቤት መቕደስ ኣትዮም ዘይጋሻ ዝኾነ ነገር ኣምላኽ ዘይፈቐዶ ክገብሩ ምስ ጀመሩ ሓዊ መጺኡ ከም ዝበልዖም ኣብ ቅድሚ ኣቦኦም ኣብ ቅድሚ ሙሴ። ሙሴ ድማ እቲ ኣምላኽ ብደቀይ ብህዝበይ ክቕደስ እየ ዝበሎ እግዚኣብሔር ፈጸሞ ከም ዝበሎ፣ ኣሮን ከኣ ካብታ ሰዓት እቲኣ ኣትሒዙ ንሓዘን ዝኸውን፣ ናይ ሓዘን ነገር ከም ዘይረኣየ፣ ጨጉሩ ከም ዘይነጸየ፣ ጭሕሙ ከም ዘይነጸየ፣ ዝኾነ ክዳኑ ከም ዘይቀደደ፣ ናይ ሓዘን ምልክት ከም ዘይረኣየ፣ ትም ኢሉ ስቕ ከም ዝበለ፣ ኣሮን ኣብ ቅድሚ ዓይኑ እግዚኣብሔር ክወስዶም ከሎ እቶም ደቁ። እዚ ድማ እቲ ቅድስና እግዚኣብሔር፣ እግዚኣብሔር ምስ ሓጢኣት ከም ዘይነብር፣ ንጽህና ከም ዝደሊ፣ ጽድቂ ከም ዝደሊ፣ ካብ ህዝቡ ዝጽበዮ ነገር ከም ዘለዎ፣ ኣብ ሓድሽ ኪዳን ከኣ ሃናንያን ሰጲራን ሓጢኣት ምስ ገበሩ ንብኡ ንብኡን ወቂዕዎም፣ ምኽንያቱ እግዚኣብሔር እታ ቤተ ክርስቲያን ቅድስቲ ክብርቲ ክትከውን ዝደሊ ኣምላኽ ከም ዝኾነ ኢና ርኢና። ስለዚ ድሕሪኡ ዘሎ ካብ 12 ንደሓር እንተርኢናዮ ኣብ ኣርባዕተ ከፊልናዮ፣ ቀዳማይ ፒዩሪቲ ዝብል ኣርባዕተ ፒ ኢልና፣ ፒዩሪቲ ጽሬት፣ ንጽህና ቤተ ክርስቲያን ኢልና፣ እቲ ካልኣይ ከኣ ፓወር፣ ሓይሊ ናይ ኣምላኽ ኣብታ ቤተ ክርስቲያን ከም እተገልጸ ርኢና ማለት እዩ። ድሕሪኡ ከኣ ፐርሲስተንስ፣ ፕሮሰኪሽን፣ ፈተና፣ መከራ ኣብታ ማሕበር ከመይ ከም ዝነበረ፣ ኣብ መወዳእታ ፐርሲስተንስ፣ ጽንዓት ናይታ ቤተ ክርስቲያን ከመይ ከም ዝነበረ ዘርኢ ክፍሊ ኢና ንርኢ ዘለና። እቲ ፒዩሪቲ ዝብል ርኢናዮ፣ ኣምላኽ ክብሩ ዝገልጸሉ ብጽሩይ ከም ዝኾነ፣ ኣብ ጽሩያት፣ ኣብ ንጹሃት ክብሪ እግዚኣብሔር ከም ዝግለጽ ርኢና። ብርግጽ ፍጹም ሰብ ከም ዘየሎ ኩላህና ግሉጽ እዩ። ፍጹም ሰብ የለን። ብጸጋ ኢና ጽድቂ ረኺብና። ጽድቂ ረኺብና ክንከይድ ከለና ግና እግዚኣብሔር ዲማንድ ዝገብሮ ቅድስና ኣሎ። ካብ ሓጢኣት ክንፍለ፣ ምስ ዓለም ተሓዋዊስና፣ ምስ ሓጢኣት ተሓዋዊስና ከይንኸይድ፣ እታ ቤተ ክርስቲያን ንጽህቲ ክትከውን፣ ንሓጢኣት ዝጸልኡ ሰባት ክንከውን፣ ካብ ሓጢኣት ዝርሕቁ ሰባት እምበር፣ ንሓጢኣት ዘስተናግዱ ሰባት ከይንኸውን እዩ እቲ ቃል ኣምላኽ ዝምህረና ማለት እዩ። ኩሉ ከነንብቦ ከለና፣ ሓድሽ ኪዳን ካብ ሮሜ ጀሚርና፣ ኩሉ እቲ መልእኽትታት በብሓደ እንተርኢናዮ፣ ናብ ቅድስና ዝጽውዕ ከም ዝኾነ፣ ብመንፈስ ክንመላለስ፣ ናብ ክርስቶስ ምምሳል ክንዓቢ፣ ክንልወጥ እዩ እቲ ሓድሽ ኪዳን ዝምህረና እምበር፣ ከምቲ ዝመጻናዮ ክንነብር፣ ብጸጋ ድሒንና፣ ብእምነት ድሒንና፣ ድሕሪኡ ክንነብር ከለና ግና፣ ግብሪ እናገበርና፣ ተኣዚዝና ነቲ ቃል ኣምላኽ እናተቐደስና ንኣምላኽ ከም እንነብር እዩ ዝነግረና። ክብሪ ኣምላኽ ዝግለጸሎም ከኣ ርእሶም ካብ ሓጢኣት ዝፈልዩ፣ እግዚኣብሔር ዝደልዩ፣ እምነት ዘለዎም ሰባት ንዓኣቶም እዩ እግዚኣብሔር ሓይሉ እናሃበ ዝጥቀመሎም ማለት እዩ። ስለዚ ሓደ ሓደ ግዜ ድኹማት ሰባት፣ ኣብ ሓጢኣት ዝነብሩ ሰባት፣ ሓይሊ እግዚኣብሔር ብኦም ክዓዪ እንተረኣና፣ እግዚኣብሔር ምስ ሓጢኣት ሓቢሩ ከም ዘሎ ኮይኑ ከይስምዓና፣ ትዕግስቱ ብዙሕ እዩ። እግዚኣብሔር ኩሉ ግዜ ዕድል ይህብ እዩ። ጸጋ ይህብ፣ ዕድል ይህብ። ኣብ መወዳእታ ግና እቲ ዝሃቦ ዕድል መወዳእታ ከም ዘለዎ ኢና ርኢና ማለት እዩ። ስለዚ እታ ቤተ ክርስቲያን ዝተቐደሰት ክትከውን ከም ዘለዋ፣ እግዚኣብሔር ምእንቲ ክትቅደስ ከኣ ብብዙሕ ነገራት ከም ዘሕልፋ፣ ሸቦጥ ናይ ኣምላኽ እውን ከም ዘሎ፣ ሸቦጥ ናይ ወላዲ ንቖልዓ ካብ ተቓራንዎ ዕሽነት ከም ዘናግፎ፣ ሸቦጥ እግዚኣብሔር ከኣ ካብ ሓጢኣት ይቕድሰና ከም ዝኾነ ዕብራውያን 12 ጽቡቕ ገይሩ ነጊሩና ኣሎ። ኣምላኽ ንዘፍቅሮ ውላዱ ከም ዝቐጽዖ፣ ከም ዘጽርዮ ኢና እንርኢ ማለት እዩ። እንተ ዘይተቐጻዕና ኣብዛ ምድሪ እዚኣ ግና ኩሎም ዝሓብሩላ መቕጻዕቲ ክንቅጻዕ እንተኾይንናስ ውሉድ ዘይኮንናስ ደቓሉ ከም ዝኾንና እዩ እቲ ቃል ኣምላኽ ዝነግረና። ውሉድ ተኾይንና ግና ውሉድ ዘፍቅሮ ወላዲኡ ዝቐጽዖ፣ ንኣምላኽ ተወፍዩ ዝነብር፣ ተቐዲሱ ዝነብር ከም ዝኾነ እዩ እቲ ቃል ኣምላኽ ዝነግረና። ስለዚ ቅድስና እግዚኣብሔር ኣብታ ማሕበር ከም ዝወረደ፣ ፍርሃት ኣብታ ማሕበር ከም ዝወረደ፣ ፍርሃት ኣምላኽ ክልተ እተመቓቐለ ልቢ ክህሉ ከም ዘይክእል ከም ዝኾነ፣ ህዝቢ ኩሉ ኣብቲ ከባቢ ዘሎ ከም ዝፈርሀ፣ ምስናይ እዚ ኩሉ ፍርሃት ግና እቲ ሰብ የኽብሮምን ኣብታ ማሕበር ከኣ እንታይ ይገብር ከም ዝነበረ፣ ይውሰኽ ከም ዝነበረ እቲ ቃል ኣምላኽ ይነግረና። ስለዚ ቅድስና፣ ጽሬት፣ ብዙሓት ሰባት ናብ ኣምላኽ ክሰሓቡ ክመጹ ከለዉ ከኣ፣ ብክልተ ልቢ ዘይኮነ ብንጹህ ልቢ ናይ ብሓቂ ንኣምላኽ ደልዮም ከም ዝመጹ፣ እታ ቤተ ክርስቲያን ብንጽህና ክትመላለስ ከላ ከምኡ ከም ዝኸውን ርኢና ኣለና። ሕጂ እቲ ፒዩሪቲ ምስ ረኣና፣ ድሕሪኡ እቲ ካልኣይ እንሪኦ ሓይሊ እዩ። ኣብታ ማሕበር ሓይሊ ዘለዋ ማሕበር ከም ዝነበረት፣ ወንጌል ከኣ ብፊደል ጥራይ ዘይኮነ እንታይ ደኣ እንኮላይ ሓይሊ ዘሰንዮ ምዃኑ ኣብታ ቀዳመይቲ ማሕበር ኣብ ጥቕሲ 12 ክሳዕ ጥቕሲ 16 ዘሎ እንተ ደኣ ርኢና፣ እቲ ቃል ኣምላኽ ኣብ ጥቕሲ 12 ሓደ ክፋል ናይቲ ጥቕሲ፣ ድሕሪኡ ኸኣ ጥቕሲ 15ን ጥቕሲ 16ን ሓይሊ እግዚኣብሔር ኣብታ ማሕበር ብኸመይ ከም ተገልጸን ከም ዝሰርሐን ይነግረና። እንታይ ይብል ኣብ ጥቕሲ 12? ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ ይብለና። ድሕሪኡ ጥቕሲ 15፣ ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የምጽእዎም ነበሩ። ኣብ ዙርያ የሩሳሌም ካብ ዘለዋ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹሳት መናፍስቲ ዝሳቐዩን ድማ ኣምጽኡ፣ ኩላቶም ከኣ ሓወዩ ኢሉ እቲ ቃል ኣምላኽ ይነግረና። ሓይሊ ዘለዋ ማሕበር ከም ዝነበረት ኢና ንርኢ። ኣብ ጥቕሲ 15 ዘሎ ሕጂ መቐጸልታ ናይቲ ኣብ ጥቕሲ 12 ዝጀመሮ ሓሳብ ከም ዝኾነ ንሪኦ ኣለና። ናይዚ ምዕራፍ 15፣ ምዕራፍ 5 ፍቕዲ 15ን 12ን ንሪኦ። እቲ ሕመረት መልእኽቲ ናይ ምዕራፍ 5 ከምቲ ኣቐዲምና ክንዛተየሉ ዝቐነና ንጽህና፣ ቅድስና፣ ጽሬት ማሕበር ከም ዝኾነ እቲ ቀንዲ መልእኽቲ ርኢናዮ። እታ ቀዳመይቲ በኹሪ ማሕበር ኣምላኽ ብቅድስናን ብፍርሃት ኣምላኽን ተጉላባ ብዘይብላ ፍቕርን ኮይና ክትመላለስ እዩ ዝደልያ። ከምኡ ኮይና ትመላለስ ስለ ዝነበረት ከኣ ኣብቲ ከባቢኣ ዓቢ ጽልዋ ከም ዘሕደረት ኢና ተገንዚብና። እታ ማሕበር ንጽህቲ መስመር መተሓላለፊት ክብሪ ኣምላኽ እያ ነይራ። ስለዚ ክብሪ ኣምላኽ ዝሓልፈሉ መስመር መጀመርያ እንታይ ክኸውን እዩ ዝደሊ እግዚኣብሔር? ንጹህ ክኸውን እዩ ዝደልዮ። ኢሳይያስ ኣብ ምዕራፍ 6፣ ትንቢት ኢሳይያስ ክነንብብ ከለና፣ ኣብ ምዕራፍ 6 እግዚኣብሔር ንኢሳይያስ እንታይ ከም ዝገበሮ ኢና ንርኢ። ብሓዊ ገይሩ ከም ዘንደዶ፣ ከንድዶ ከሎ ከኣ ኣብ ኣፉ ይንዲድዎ። ኣፍ እያ ናይ ሓጢኣት ቀንዲ መዋፈሪት። ያዕቆብ እውን ተዛሪቡሉ። ኣፍ ማዕረ ክንደይ ሓያል ከም ዝኾነት፣ ከምቲ ንእሽተይ ቁልዒ ንዱር ተንድዶ፣ ቃል ካብ ኣፍ ዝወጽእ ድማ ማዕረ ክንደይ ሓያል ከም ዝኾነ፣ ካብ ሓንቲ ኣፍ መርገምን ምርቓን ክወጽእ ግቡእ ከም ዘይኮነ እቲ ቃል ኣምላኽ ይነግረና። ሓንቲ ዓባይ መርከብ ብንእሽተይ ሰካን ከም ትዝወር፣ ኣካልናን ነፍስናን ስጋናን ከኣ ብመልሓስና ከም ዝዝወር ገይሩ እናወዳደረ ገይርዎ ኣሎ። ስለዚ መጀመርያ ፈውሲ ክመጽእ ከሎስ ኣበይ እዩ ዝመጽእ እቲ ፈውሲ? ኣብ ኣፍ እዩ ዝመጽእ፣ ከምቲ ቃል ኣምላኽ ንሪኦ። ሃዋርያት እኳ መንፈስ ቅዱስ ምስ ወረደ መጀመርያ እንታይ እዮም ኮይኖም? ሓዊ ልሳን ዝመስል ኣብ ህይወቶም ምስ ወረደ ኣፎም እዩ ክዛረብ ጀሚሩ ቋንቋ። ንቀዳመይቲ ዓለም፣ እቲ ሓጢኣት እናሳዕረረ ምስ ከደ፣ በቲ ሓጢኣት ከይዳ ምእንቲ ህልም ኢላ ከይትጠፍእ ኣምላኽ ድማ ካብ ሰማይ ወሪዱ መጀመርያ ዝገበሮ እንታይ? ቋንቋ ኩላቶም እንታይ ገበረ? ደባልቕ ኣብ ኣፍ እዩ ገይርዎ፣ እቲ ፈውሲ ማለት እዩ። ስለዚ ኣፍ ሓያል እያ፣ ንበይና ዓይነት እያ። ነዛ ኣፍ ብዙሕ እያ ትገብር። ፖለቲካውያን ይጥቀሙላ፣ ሃይማኖታውያን ይጥቀሙላ፣ ገለ ይጥቀመላ፣ ኩሉ ዝጥቀመላ ዓለም ሙሉእ ዝሰርሓላ ንዓለም ሙሉእ ንመዘወር ንብረት ከዓ ተንድዶ ኢልዋ ኣሎ ያዕቆብ። እቲ መዘወር ንብረት ኢልዎ ዘሎ መዘወር ዓለም ነቲ ቀንዲ መሳርሒ ሒዛቶ ዘላ ንዓለም ንየማን ንጸጋም ተብሎ ሲ ኣፍ ከም ዝኾነት ተዛሪቡ ኣሎ። ስለዚ ኣፍ ሓያል እያ። ነዚ እግዚኣብሔር ክሰርሕ ከሎ መጀመርያ እቲ ሓዊ ኣበይ ዝገብሮ? ኣብቲ ኣፍ። ኣብ ናይ ኢሳያስ ክንርኢ ከለና ኸዓ ኢሳያስ ምስ ኣተወ ክብሪ እግዚኣብሔር ምስ ረኣየ ኣነ ርኹስ እየ ኢሉ። ርኹስ እየ ክብል ከሎ እንታይ ኢሉ? ከናፍረይ ዝረኸስኩ ኢሉ። ኣብ ማእከል እዚ ርኹስ ዝኸናፍሩ ኸዓ እነብር ኣለኹ፣ ወይለይ ጠፋእኩ፣ ክብሪ እግዚኣብሔር እየ፣ ክመውት እየ፣ ሓጢኣተኛ ስለ ዝኾንኩ ቀትለኒ እዩ እግዚኣብሔር ኢሉ። እግዚኣብሔር ግን መጺኡ፣ መልኣኽ ልኢኹ ካብቲ መሰውኢ ሓዊ ብጉጤት ገይሩ እንሆ ኣብ ኣፉ ሓዊ ምሽልጥ ዘብሎ ማለት እዩ። ኣብቲ ኣፉ ገይሩሉ። ደሓር ኣብቲ ኣፉ ሓዊ ምስ ገበረሉ ኸዓ ኢሳያስ ሕጂ ኣነ ኣበሳኻ ኣውጻእኩልካ፣ ንስኻ ሕጂ ንጹህ ኢኻ ኢልዎ። ድሕሪኡ ንጹህ ምስ በሎ ኸዓ እንታይ ኢልዎ? ንመን ክልእኽ? መን ከኸደልና እዩ ኢሉ እግዚኣብሔር ተዛሪቡ። ሕጂ ክትከይድ ትኽእል ኢኻ። ሕጂ ስሑል ፍላጻ ኢኻ። ኣፍካ ክትዛረቦ ከለኻ ኣብ ኣፍካ ሓዊ ቃል ኣምላኽ እዩ ዘሎ። ንጹህ ኢኻ። ሕጂ ክብሪ እግዚኣብሔር ብኣኻ ገይሩ ክግለጽ እዩ፣ እዳልየካ ኣለኹ ብሎ። እኔው ጎይታይ ለኣኸኒ ክኸይድ ኢሉ ኢሳያስ። ካብ ሽዑ ንንዮ ሒዙ ብምሉኡ ምዕራፍ 66 ምዕራፋት ከም ተነበየ ኢሳያስ ንርኢ ማለት እዩ። ስለዚ እግዚኣብሔር ብንጹሃት እዩ ዝጥቀም ኢልና ኣለና ማለት እዩ። ንዕኡ ነቲ ቅድሚ ሕጂ ዝበልናዮ እየ ዘጽንዖ ዘለኹ። እታ ማሕበር ንጽህቲ መስመር መተሓላለፊ ክብሪ ኣምላኽ ክትከውን እዩ እግዚኣብሔር ዝደልያ። ስለዚ ድማ ብርቱዕ ሓይሊ ዘለዋ እያ ትኸውን። ቤተ ክርስቲያን ንጽህና ከተጥፍእ ከላ ንዓለም ክትመስልን ንሓጢኣት ከተመሳምስን እንተጀሚራ ሓይሊ ዘይብላ ድኸምቲ ማሕበር እያ ትኸውን። ህላውነታ እናጠፍአ እዩ ዝኸይድ። እታ በኹሪ ማሕበር ኣብ ልዕሊ እቲ ብንጽህናን ቅድስናን ምምልላሳ ሓይሊ መንፈስ ቅዱስ ዝለበሰት እያ ነይራ። እቶም ሃዋርያት ብሓይሊ መንፈስ ቅዱስ ተመሊኦም ኣብ ማእከል ህዝቢ ብኢዶም ትእምርትን ተኣምራትን እዩ ኮይኑ። እቶም ብኢድ ሃዋርያት ዝተገብሩ ትእምርትን ተኣምራትን ከምቲ ኣቐዲምና ኣብ ዝሓለፈ ምዕራፋት ዝተዛተናሉ፣ እቶም ዝተገብሩ ተኣምራት ነቲ ብኣፍ ሃዋርያት ዝተነግረ መልእኽቲ ካብ ኣምላኽ ከም ዝተላእከን ሓቀኛ መልእኽቲ ምዃኑን ዘረጋግጹ ኣሃዱ እዮም ነይሮም። ማለት እቲ ካብ ኣምላኽ ዝተላእከ ብሃዋርያት ዝእወጅ ዝነበረ መልእኽቲ ወንጌል ብሓቂ ካብ ኣምላኽ ምዃኑ ዝረጋገጸሉ ወይ ዘረጋገጹ ግብርታት እቶም ተኣምራት ከም ዝነበሩ ነስተውዕል። እዚ ሓሳብ እዚ እውን ቅዱስ ማርቆስ ኣብቲ ዝሃቦ ጸብጻብ ጽቡቕ ገይሩ ገሊጽዎ ኣሎ። ምዕራፍ 16 ጥቕሲ 20፣ ንሳቶም ድማ ወጺኦም ኣብ ኩሉ ሰበኹ። ሃዋርያት ከኣ ወጺኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። ተኣምራት እናገበረ ነቲ ዝዛረብዎ ቃልሲ እንታይ ይገብሮ? ኮንፈርም ይገብሮ። ናተይ ቃል እዩ፣ ሓቂ ዝኾነ ቃል እዩ፣ ካብ ሰማይ ዝመጸ ቃል እዩ፣ ናይ ያሃዌ እግዚኣብሔር ቃል እዩ፣ ናይ የሱስ ክርስቶስ ናይቲ ካብ ሞት ዝተንስአ ህያው ዝኾነ ጎይታ ቃል እዩ ምስ በሉ፣ ንሱ ኸዓ ቃሉ ምዃኑ ምእንቲ እቶም ህዝቢ እንታይ ክግበሩ? ክርትዑ ድማ እግዚኣብሔር ሓቅነት ናይቲ ቃል ብተኣምራት የረጋግጾ ነይሩ። ስለዚ እቶም ብኢድ ሃዋርያት ዝተገብሩ ትእምርትን ተኣምራትን የሱስ ህያው ከም ዝኾነ ዝምስክሩን ሓደ፣ ሃዋርያት ድማ ሓቀኛ ልኡኻት ጎይታ ምዃኖም ዘረጋግጹ ኣምር እዮም። ኣብ ብሉይ ኪዳን ተመሊስና ክንርኢ ከለና፣ ሙሴ ባርያ ኣምላኽ ንመሪሕነት እግዚኣብሔር ምስ ጸውዖ፣ ሙሴ ድማ ንስኻ ከም ዝለኣኽካንስ እቶም ህዝቢ ኣይኣምኑንን እዮም። ስለዚ ብኢድ ሙሴ እተገብሩ ተኣምራት እግዚኣብሔር ዓቢ ምዃኑ ንምርኣይ ጥራይ ኣይኮኑን። እቲ ቀንዲ ተኣምራት ብኢድ ሙሴ ክገብር ከሎ እግዚኣብሔርሲ እቲ ዕላማ እንታይ እዩ እንተ ኢልና፣ እግዚኣብሔር ከኣሊ ምዃኑ ጥራይ ንምርኣይ ኣይኮነን። እግዚኣብሔር ዓቢ ምዃኑ ንምርኣይ ተኣምራት ኣየድልዮን እዩ። እግዚኣብሔር ከይበልናዮ ተኣምራት ከይገበረ ንሱ እንታይ እዩ? ዓቢ እዩ። እቲ ጀነራል ረቨለሽን ዝበሃል ሰማይን ምድርን ኣብኡ ዘሎ ኩሉን ተፈጢሩ ዘሎ ርእይ ኣቢልካስ ብድሕሪ እዚ ኩሉ ፍጥረት እንታይ ኣሎ? ሓይሊ ኣሎ ብሉ እዮም። ዋላ እቶም ኣህዛብ እኳ ነዚ ኩሉ ዝገበረስ ካልእ ሓይሊ ኣሎ፣ እዚ ባዕሉ መጺኡ ክንብሎስ ኣይንኽእል ኢና። ሶ እቲ ናቱ ኣቃውማን ኣቀማምጣንሲ ኦርደርሊ ኮይኑ፣ ሶ ኦርደርሊ፣ ብጣዕሚ ስርዓት ዝሓዘን ስርዓት ተኸተለን ስለ ዝኾነ ባዕሉ መጺኡ ስርዓት ዝሓዘ ክኸውንሲ ኣይክእልን እዩ። ስለዚ ስርዓት ዘለዎ፣ ጸሓይ ስርዓት ኣለዋ፣ ወርሒ ስርዓት ኣለዋ፣ ከዋኽብቲ ስርዓት ኣለዎም፣ መሬት ስርዓት ኣለዋ፣ እንስሳታት ስርዓት ኣለዎም። እቲ ሲዝን ብምሉኡ ብስርዓት ተቐመጠ እዩ። ግዜ ዓጺድ ኣሎ፣ ግዜ ክረምቲ ኣሎ፣ በብሲዝኑ እተሰርዐ፣ ነዚ ኩሉ ዝተሰርዐ ርኢኻ፣ ዕምባባታት ናይ ምድሪ ናይ መሮር ርኢኻ፣ ኩሉ ናይ ፍጥረትናን ኣቀማምጣናን ናይ ኣዒንትናን ናይ ልብናን ኣሰራርሓ ኩሉ ርኢኻ፣ እቲ ስርዓት ርኢኻሲ ባዕሉ መጺኡ ክትብል ኣይትኽእልን። እግዚኣብሔር ተኣምራት ከይገበረስ ከም ዘሎስ ርጉጽ እዩ። ኣሜን። ኣሜን ዶ? ኣሜን። ዋ ኣምላኽ ኣሎ። ኣሜን። ጀነራል ረቨለሽን ዓለም ክትክሕዶ ዘይከኣለት እንተበለት፣ እንተበለት፣ ተተመራመረት፣ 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 ሲ፣ there is something ኣሎ፣ ሓይሊ ኣሎ፣ ገለ ኣሎ፣ ኣይፈለጥናዮ። እቶም ክርስትያናት እንታይ ኢሎሞ? እግዚኣብሔር ኢሎሞ። ኣይሁድ እግዚኣብሔር ኢሎሞ፣ ያሃዌ ኣምላኽ ኢሎሞ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኢሎሞ። ገሊኦም ካልእ እብልዎ ኾኑ። ሳይንስ ዘለዉ ክርስቶስ ዘይኣምኑ፣ ኣምላኽ ዘይኣምኑ ኸኣ ሓይሊ እዩ ኢሎሞ። ሓደ ሓይሊ ኣሎ። እዚ ኩሉ ክገብር ዝኽእል ሓይሊ ጥራይ ግን ኣይኮነን። Yes. ሃሌሉያ። ሓይሊ ጥራይ ኣይኮነን። ኢንተሊጀንስ ዘለዎ ቢንግ እዩ። Yes. ክሰርዕ ከመዓራሪ ዝኽእል፣ እዚ በዚ ክኸውን ኣለዎ ክብል ዝኽእል ሓይሊ ጥራይ ኣይኮነን። ሓይሊ ኤሌክትሪክ በይኑ ሓይሊ ጥራይ እዩ እምበር ምንም ዝገብሮ ነገር፣ ዘስልጦ፣ ዘመዓራርዮ ነገር የብሉን። Yes. እግዚኣብሔር ሓይሊ ጥራይ ኣይኮነን። ኣሜን። ኣምላኽ እዩ። ኣሜን። ኣምላኽ እዩ። ኣሜን ዶ ክሰምዕ? ኣሜን። እግዚኣብሔር ኣምላኽ እዩ። ኣሜን። ፈጣሪ እዩ። ኣሜን። ህያው እዩ። ፐርሰን እዩ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ ኣምላኽ ተኣምራት ዝገብረሉ ምኽንያት ብኢድ ሰባት ንምንታይ እዩ ኢልና እንተሓቲትና፣ ኣብዚ ቃል ኣምላኽ ከነንብቦ ከለና ኣብ ዘጸኣት ሙሴ ክሓትት ከሎ፣ "ንስኻ ከም ዝለኣኽካኒ ደኣ ከመይ ገይሮም ክቕበሉኒ? ኣይቅበሉንን እዮም። ንስኻ ከም ዝለኣኽካንስ ኣይክኣምኑንን እዮም።" ስለዚ ኣምላኽ ተኣምራት ብኢድ ሃዋርያት፣ ብኢድ ሰባት ክገብር ከሎ ንምንታይ እዩ እንድሕር ኢልኩም፣ እቲ መልእኽተኛ ካብ ኣምላኽ ከም ዝኾነ ሰባት እንታይ ክገብርዎ? ክቕበልዎ። ሰባት ክቕበልዎ እዩ። ስለዚ ሙሴ ምስ ከደ ተኣምራት ኣርእይዎ እግዚኣብሔር፣ ነቲ በትሪ እንታይ ገይርዎ? ኣብ ተመን ለዊጥዎ፣ ኢዱ ብትሽትሹ እትይዋ፣ ምስ ኣውፅኣ ቁስሊ ኮይና፣ መሊሱ ኣብ ትሽትሹ ምስ ኣእተዋ፣ እንደገና እንታይ ኮይና? ኣብቲ ዝነበረታ ተመሊሳ። ስለዚ እቶም ሰባት ከድካ ኣምላኽ ልኢኹኒ፣ ኣነ ናይ ኣምላኽ ባርያ እየ፣ ኣምላኽ ልኢኹኒ ምስ በልካዮምሲ፣ ንሕና ከም ዝለኣኸካ ከመይ ጌርና ንፈልጥ ተበሉኻ፣ ቅድም ተኣምራት ትገብር፣ እቲ ቀዳማይ እንተዘይኣመንዎ፣ እቲ ካልኣይ ምስ ረኣዩ እንታይ ክገብሩ እዮም? ክቕበሉኻ እዮም፣ ክኣምኑኻ እዮም። እቲ ተኣምራት ንምንታይ ነይሩ እንተልና፣ ሙሴ ልኡኽ ኣምላኽ ምዃኑ ክቕበልዎ። ስለዚ እቲ መልእኽቱ ክመጽእ ከሎ፣ ክዛረብ ከሎ፣ መልእኽቲ ክዛረብ ከሎ፣ መን ከም ዝዛረብ ገይሮም ክሰምዕዎ፣ ኣምላኽ ብሓቂ ነዚ ሰብ እዚ ይዛረቦ እዩ ኢሎም ምእንቲ ክቕበልዎ እዩ ተኣምራት ብሙሴ ዝገበረ። ስለዚ ሙሴ ከምኡ ምስ በለ እግዚኣብሔር ምልክት ከም ዝሃቦ። እዚ ምስ በሎ ኣምላኽ ብኢድ ሙሴ ትእምርቲ ብምግባር ኣምላኽ ከም ዝለኣኾ ክምስክረሉ ምዃኑ ኣረጋጊጹሉ። ካብ ኣምላኽ ከም እተላእከ ዘረጋግጹ ምልክታት ዝኾኑ ትእምርቲ ድማ ሂቡ ልኢኽዎ። እቶም ህዝቢ ድማ ነቲ ብኢድ ሙሴ ዝተገብረ ተኣምራት ምስ ረኣዩ፣ ሙሴ ካብ ኣምላኽ ከም ተላእከ፣ ሓቀኛ ልኡኽ ኣምላኽ ከም ዝኾነ ኣሚኖም ንሙሴ ተቐበልዎ። ስለዚ ሓደ ኣገልጋሊ ብኢድ ኣምላኽ፣ ብኢዱ ኣምላኽ ተኣምራት፣ ትእምርቲ ዝገብር፣ ዕቤቱን ሓይሉን ንምግላጽ ጥራይ ዘይኮነ፣ እቲ መልእኽተኛ ብሓቂ ካብ ኣምላኽ ከም እተላእከ፣ መልእኽቱ ድማ ካብ ኣፍ ኣምላኽ ዝወጸ መልእኽቲ ከም ዝኾነ ዘረጋግጹ ተኣምራት እዮም። ተኣምራት መገዲ እዩ እምበር፣ እቲ ቀንዲ ዕላማ ግና ተኣምራት ኣይኮነን። እግዚኣብሔር ተኣምራት ክገብር ከሎ እቲ ቀንዲ ዕላማ እንታይ? ካልእ እዩ። ብድሕሪኡ ኣለዎ እግዚኣብሔር ዝገብሮ። እቲ ቀንዲ ዕላማ ናይ ተኣምራት ሰባት ንኣምላኽ ምእንቲ ክፈልጡ፣ ምስኡ ግጡም ሕብረት ምእንቲ ክገብሩ፣ ንኣምላኽ ከምልኽዎ፣ ህይወት ዘለኣለም ምእንቲ ክረኽቡ፣ ንቓሉ ሰሚዖም ድማ ምእንቲ ክእዘዙ እዩ ኣምላኽ ተኣምራት ዝገብር። ተኣምራት ንባዕሉ ግዛዕ ኣይኮነን ማለት እዩ። ተኣምራት ንባዕሉ ምንም ነገር ኣይኮነን። ተኣምራት ኣምላኽ ኣይኮነን። ተኣምራት ዝኾነ እግዚኣብሔር ዝገብሮሲ ሚንስ እዩ። ብኡ ጌርና ሓሊፍናስ ንኣምላኽ ክንሪኦ፣ ብኡ ጌርና ሓሊፍናስ ንኣምላኽ ክንኣምኖ፣ ንዕኡ ርኢናስ ንኣምላኽ ክንሰግድ እምበር፣ እቲ ተኣምራት ኣይኮነን እቲ ቀንዲ። ኤልያስ ሓደ ግዜ ን400 ዝኾኑ ናይ በዓል ካህናት ኣኪቡ፣ ኣምላኽኩም ህያው ኣይኮነን፣ ኣምላኸይ ህያው ኢሉ ተወዳዲሩ ምስ ጸለየ፣ እግዚኣብሔር ካብ ሰማይ እንታይ ገበረ? ሰሚዕዎ፣ "ምላሽ ሃበኒ፣ ምላሽ ሃበኒ እግዚኣብሔር፣ ተኣምራት ግበር፣ ህያው ምዃንካ ስኻስ ኣነ ኸኣ ልኡኽካ ከም ዝኾንኩ ስለ መረጋገጽ" ምስ በለ፣ ኤልያስ ሓዊ ካብ ሰማይ መጺኡ፣ ነቲ መስዋእቲ በልዖ። ምስ በልዖ ድማ እቶም ህዝቢ እንታይ ኢሎም? "ናይ ኤልያስ ኣምላኽ ንሱ እዩ ኣምላኽ።" ሕጂ እቲ ታርጌት እቲ ተኣምራት ዘይኮነስ፣ እቲ ተኣምራት ግን ሚንስ እዩ፣ ናብ ካልእ ዘሕልፍ እዩ። ሰባት ደድሕሪ ተኣምራት እዮም ዝጎዩ፣ ደድሕሪ ተኣምራት ይጎዩ። እቲ ቀንዲ ግን ንሱ ኣይኮነን። እቲ ተኣምራት ሎሚ እግርኻ እንተሓወኻ ጽባሕ ርእስኻ ትሓምም። ሎሚ ገለ እንተኾንካ ከምኡ እዩ። ኣብ ስጋ ሰፊርና ክሳዕ ዘለና እዚ ስጋ ድኹም፣ እዚ ስጋ እናጎደለ እዩ ዝኸይድ እምበር እናበርትዐ ኣይከይድን። እናኸድና ክንሪኦ ከለና እቲ ስጋ ናብ መሬት ገጹ እናቐረበ፣ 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 እናቐረበ እዩ ዝኸይድ። ስጋ ሓላፊ እዩ። ስጋ በራሲ እዩ። ሎሚ እንተሓየልካ ጽባሕ ትደክም። ብዙሕ ነገራት ይኸውን እዩ። ኣልኣዛር ካብ ሞት ተንሲኡ እዩ፣ ኣይተንስአን። ተመሊሱ ግን እንታይ ኮይኑ? ኣበይ ኣሎ ኣልኣዛር? ሞይቱ ተቐቢሩ። ስለዚ እቲ ተኣምራት ኣይኮነን እቲ ቀንዲ ነገር። It's a means። ብኡ ኣቢልናስ ንኣምላኽ ምእንቲ ክንሪኦ፣ ብኡ ኣቢልናስ ምስ ኣምላኽ ምእንቲ ክንጣበቕ፣ ብኡ ኣቢልናስ ንኣምላኽ ምእንቲ ክንፈርሖ፣ ኣምላኽ ኣሎ ክንብል ምእንቲ እግዚኣብሔር ተኣምራት ዝገብር ኣሕዋት። ስለዚ ደድሕሪ ተኣምራት ምጉያይ ዘይኮነ፣ ደድሕሪ እግዚኣብሔር ምጉያይ፣ ምስ እግዚኣብሔር ምጥባቕ፣ ምስ እግዚኣብሔር ምልጋብ፣ ምስ እግዚኣብሔር ምትዕራቕ፣ ምስ እግዚኣብሔር ጽቡቕ ዝኾነ ዝምድና ምግባር፣ ህይወትካ ንእግዚኣብሔር ምሃብ፣ ንኣምላኽ ምእዛዝ፣ ከም ፍቓድ ኣምላኽ ምንባር፣ እቲ ዝዓበየ ነገር ንሱ እዩ። ስለዚ እቶም ተኣምራት ተገብሩ፣ እቲ ቀንዲ ዕላምኦም ተኣምራት ምዃኖም ዘይኮነስ፣ እቲ ቀንዲ ዕላምኦም ንኣምላኽ ምእንቲ ክንፈልጦን ክንፈርሆን፣ ምስኡ ሕብረት ክንገብር፣ ናይ ዘለኣለም ህይወት ክንረክብ፣ ንቓሉ ድማ ምእንቲ ክንእዘዞ ከም ዝኾነ እቲ ቃል ኣምላኽ ይነግረና እዩ። ኣብዚ ቃል ኣምላኽ ክንሪኦ ከለና፣ እዚ ሕጂ ዝረኣናዮ ናይ ሃዋርያት ተኣምራት፣ ገለ ተምሃሮ ናይ መጽሓፍ ቅዱስ እቲ ግዜ ተኣምራት ምስ ምሕላፍ ሃዋርያት ሓሊፉ እዩ። ገለ ገለ ጽሑፋት ኣንቢበ፣ እቲ ተኣምራት ሕጂ ከም ዘየለ ዝዛረቡ ከመይ ዝመሰሉ ናይ ኣምላኽ ሰባት መምሃራን ዝጸሓፍዎ መጽሓፍቲ፣ እቲ ናይ ሃዋርያት ተኣምራት ሓሊፉ እዩ፣ ሕጂ ከምቲ ናይ ሃዋርያት ተኣምራት የለን ኢሎም እዮም ዝኣምኑ። ከምዚ ድማ ይብሉ፣ እቲ ቀኖናዊ ቅዱስ ጽሑፍ ተዋዲዱ ምስ ተዋህበ፣ እቶም ብኢድ ሃዋርያት ዝግበሩ ዝነበሩ ተኣምራት ሽዑ ደው ኢሎም እዮም፣ ኣይቀጸሉን፣ ኣድለይቲ እውን ኣይኮኑን እዮም ዝብሉ። እዚ ተኣምራት ናይ ሓድሽ ኪዳን ወይ ተኣምራት ሃዋርያት ኣብቂዑ እዩ ዝብል ትምህርቲ ግና ምስቲ ምሉእ ትምህርቲ ሓድሽ ኪዳን ዝገጥም ኮይኑ ኣይረኸብክዎን፣ ኣይገጥምን እዩ። ምኽንያቱ ምስቲ ጎይታ ባዕሉ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ ኢሉ ዝሃቦ ተስፋን ምስቲ ናብ ኩሉ ዓለም ኪዱ ንብዘሎ ፍጥረት ከኣ ወንጌል ስበኹ፣ ዝኣመነን ዝተጠምቀን ክድሕን፣ እቲ ዘይኣመነ ግና ክኹነን እዩ። ነቶም ዝኣመኑ እዚ ተኣምራት እዚ ክስዕቦም እዩ። ነቶም ዝኣመኑ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም። ዝቐትል እንተሰተዩ ከኣ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም ከኣ ክሓውዩ እዮም ኢሉ ዝሃቦ ተስፋ ፈጺሙ ስለ ዘይልወጥ፣ ተኣምራት ሕጂ እውን ብእግዚኣብሔር ይግበር እዩ፣ ብጎይታ የሱስ ይግበር እዩ። የሱስ ትማልን ሎምን ንዘላለምን ንሱ እዩ፣ ኣይልወጥን እዩ። ክሳዕ ጎይታ የሱስ ብኽብሪ ዝግለጽ፣ ብስራት ወንጌል ኣብ ተነግረሉ ዘበለ ምሕዋይ ሕሙማትን ምውፃእ ኣጋንንትን ትእምርትን ተኣምራትን ክኸውን ተስፋ ኣምላኽ እዩ። ኣብ ህይወትና ከዓ ስለ ዝረኣናዮ ኣሉ ክበሃል ዘይከኣል ብዒንትና ርኢና ኢና። ኣምላኽ ንሓቂ ቃሉ ብዝስዕብ ተኣምራት ገይሩ የጽንዖ እዩ። ቃል ኣምላኽ ምስ ተነግረ እንታይ ይኸውን? ተኣምራት ይኸውን። ወንጌል ምስ ተነግረ ተኣምራት ይኸውን። ስለዚ ኣምላኽ ንቃሉ ብዝስዕብ ተኣምራት ገይሩ የጽንዖ እዩ። ጎይታ የጽንዖ እዩ። እቲ ተኣምራት ንሱ የሱስ ሕጂ እውን ህያው ምዃኑን እቶም ባሮቱ ዝሰብክዎ ወንጌል ድማ ሓቂ ምዃኑን እዩ ዘረጋግጸልና። ሕጂ እውን እንተኾነ እዚ ህያው ጎይታ ተኣምራት ካብ ምግባር ዓዲ ይወዓለን። እስኪ ከምኡ በሉ፣ ተኣምራት ካብ ምግባር፣ የሱስ ክርስቶስ ተኣምራት ካብ ምግባር፣ ሕጂ እውን የሱስ ክርስቶስ ተኣምራት ካብ ምግባር ዓዲ ይወዓለን። ኣነስ ብተኣምራት እየ ዝነብር ዘለኹ። ኣሜን። ንስኻትኩም ብተኣምራት ዝነብር እስኪ ኢዱ የለን። ተኣምራት። ደቂስኩም ምትንሳእኩም ተኣምራት እዩ። ኣሜን። ብህይወት ምንባርኩም ኣብ ቤት ኣምላኽ ምምጻእኩም ተኣምራት ናይ ኣምላኽ እዩ። በብግዚኡ ሕማማትኩም ካባኻትኩም እናረገፈ እዚኣ ዝበልኩማ፣ እዚኣ ዝበልኩማ እግዚኣብሔር ቃሉ ክንገር ከሎ ዝተፈላለየ ነገራት ኣብ ህይወትና እናወገዶ እናሰዓርና ኢና መጺእና። ክብሪ ንኣምላኽ ይኹን። ሰዓሪ ኣምላኽ ምሳና ኣሎ። ንሌዊ እንታይ ኢልዎ? ንሌዊ ክምርቆ ከሎ፣ እግዚኣብሔር ክዛረቦ ከሎ፣ ንሌዊ ሲ ቀቅድሚኡ እናወፀስ እንታይ ይገብር? ንጸላእቱ ከዓ ኣጥፍእ፣ ኣጥፍእ እናበለስ እንታይ ይገብር? የጥፍኦም። ጸላእትኻ ኣጥፍእ። ሰይፊ ሓበንካ እንታይ እዩ ዝብል? ሰይፊ ሓጎስካ፣ ሰይፊ ሓበንካ ኢሉ። እግዚኣብሔር ምስ ሌዊ ኮይኑ ወፀ። ቀቅድሚ ሌዊ እናኸደ ድማ ንጸላእቱ ኣጥፍእ እናበለስ ኣብ ቅድሚኡ ጸላእቱ ኣጥፍኦም። ተመሊሶም ምእንቲ ከይትስኡስ እግዚኣብሔር ንሌዊ ሕቆ ጸላእቱ ከም ዝሰበረ እቲ ቃል ኣምላኽ ይነግረና። ሕቆ ተሰብረ ይትስእኒ። ስለዚ ጸላእትኻ ምእንቲ ተመሊሶም ከይመጹኻስ እግዚኣብሔር እንታይ ይገብር? ሕቆ ጸላእትኻ ይሰብር። ሕጂ እውን ይሰብር። ኣሜን። ኣቤት ዒንትና ተኸፊቱ፣ እዚ ከባቢና፣ እዚ መንፈሳዊ ዓለም ክፍት ኢሉ እንተ ንሪኦ እንታይ ይኸውን ከም ዘሎ፣ እናዘለልና ምዝላል እውን ኣይመቋረጽናን። እናተሓጎስና ንእግዚኣብሔር እናሰገድና፣ ኣርቲፊሻል ወይ ከምዚ ሰናኒዕካ ዝበሃል ነገር ፈጺሙ ደይብልና፣ ሙሉእ ብሙሉእ ነፍስናን መንፈስናን ስጋናን ኩሉ ኣብ ቅድሚ እግዚኣብሔር ዝርግፍ ኣቢልና ዝርግሕ ኢልና ምስ ሰገድና ነርና። ኣሜን። እንተ ትርእይዎ ብዓይኒ መንፈስ ኣብ ክንዲ ደቁ ክዋጋእ ከሎ ሰማይ ምድሪ ይናወጽ፣ ኣኽራን ድማ ይሃድሙ። እግዚኣብሔር ሓደ ከም ዘይክእሎ ቁልጽሙ የርኢ ከም ዝብል መዝሙር ኣሎ። እንተ ትርእይዎ ብዓይኒ መንፈስ፣ ዓይንትና ተኸፊቱ እንተ ትርእይዎ ሰማይ ምድርን እዩ ዝናወጽ። ኣጋንንቲ ብጣዕሚ ይርዕዱ። እግዚኣብሔር ዝገብሮ ብዙሕ ሰናይ ነገር ከም ዘሎ ኢና ንርኢ። ስለዚ ሕጂ እንተኾነ እግዚኣብሔር ህያው እዩ። ቤተ ክርስቲያን ብሓይሊ ኣምላኽ ተመሊኣ እያ ትዓዪ። ከም ረዚን እምኒ እናጨፍለቐት እያ ትኸይድ። ከም ረዚን እምኒ ንሰይጣን እናኸበደቶ እያ ትኸይድ። ከም ረዚን እምኒ እናገዝአት፣ እናገዝአት፣ ግዝኣታ እናስፍሐት እያ ትኸይድ። ከምቲ ዝበላ ደጌታት ሲኦል እኳ ኣይሕይልዋን እዮም። እናወረሰት፣ እናወረሰት፣ እናወረሰት እትኸይድ ናይ እግዚኣብሔር መንግስቲ እያ ቤተ ክርስቲያን። ቤተ ክርስቲያን ናይ እግዚኣብሔር መንግስቲ እያ ክንብል ከለና ንሕና መንግስቲ ኣምላኽ እያ ኣባና ዘላ። ኣብ ውሽጥና መንግስቲ ኣምላኽ ኣላ። ኣሜን። መንግስቲ እግዚኣብሔር እያ ኣባና ዘላ። ኣሜን። እዛ መንግስቲ እግዚኣብሔር ከዓ ንደጌታት ሲኦል ኣይስዕርዋን እዮም። ኣሜን። እናሰዓረት፣ እናጠሓሰት፣ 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 ኣሜን። ዘመናት ክለዋወጥ፣ ነገስታት ክለዋወጡ፣ ባህሊ ክቕየር፣ ቴክኖሎጂ ክምዕብል፣ መንግስቲ እግዚኣብሔር ግን ኣብ ልብና ኮይና፣ ኣሜን። እናዓየ፣ ኣሜን። ሰይጣን ዝኣሰሮም እናፈትሐት፣ ኣሜን። ኣብ ጸልማት ንዘለዉ ቃል ወንጌል፣ ቃል ብርሃን እናነገረት፣ ኣሜን። ካብ ጸልማት ናብ መንግስቲ ብርሃን ክመጹ እናገበረት፣ ብሓይሊ እናሰዓረት። ኣሜን። እቲ ህያው ጎይታ፣ ህያው ኣምላኽ ኣባና ብርቱዕ እዩ እምበር፣ ኣሜን። ድኹም ኣይኮነን። ኣሜን። የሱስ ህያው እዩ እምበር፣ ምዉት፣ ኣሜን። ኣይኮነን። የስ። ህያው ኣምላኽ ኢና ነምልኽ። ኣሜን። ሕጂ ኸዓ ትዓዪ እያ ቤተ ክርስቲያን። ኣሜን። ሓይሊ ኣምላኽ ኣብኣ ኣሎ። ኣሜን። ጸጋ ኣምላኽ ኣብ ማሕበር ኣሎ። ኣሜን። እግዚኣብሔር ምስ ማሕበሩ እዩ። ጎይታ የሱስ ምስ ማሕበሩ እዩ። ኣሜን። ርእሲ ማሕበሩ እዩ። ኣሜን። ኣይገድፋን እዩ። እቲ ተኣምራት ኣብ ሃዋርያት ኣይተወደአን። ኣሜን። ብድሕሪ ሃዋርያት ሕጂ እውን ኣብዚ 21 ክፍለ ዘመን የሱስ ከምቲ ቀዳማይ ክፍለ ዘመን ዝነበሮ ሕጂ እውን ህያው እዩ። ኣሜን። ሓይሉ ከይተነከ፣ ኣሜን። ሓይሉ ከይጎደለ ምስ ሙሉእ ሓይሉ ኣሜን። ጎይታ የሱስ ህያው እዩ። ኣሜን። ሕጂ እውን ይሰርሕ ኣሎ። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ ኣይልወጥን እዩ ጎይታ። ነቲ ጥቓኹም ዘሎ ጎይታ ኣይልወጥን እዩ በሉ። የሱስ ኣይልወጥን እዩ። ኣሜን። ኣይልወጥን። ኣሜን። ኣይልወጥን። ሰብ ክልወጠኩም ይኽእል እዩ። ነገራት ክልወጡ፣ ብፍላይ ሕጂ ምዃኑ the speed of the change፣ እቲ ስፒድ ኣክሰለሬት እዩ ዝገብር ዘሎ። እቲ ናይ ለውጢ ክንሕዞ ኣይከኣልናን ኣለና። ዜና ትሰምዕ ትኸፍት፣ ሕጂ ድሕሪኡ ኣብ ጽባሕ ካልእ ካልእ፣ እቲ ናይ ትማልስ ቀልጢፉ ተረሲዑ ኣሎ። ንጽብሒቱ ካልእ እዩ ዝመጽእ፣ ካልእ ይመጽእ፣ ካልእ ይመጽእ፣ ብጣዕሚ እዩ ዝጎይ ዘሎ። እታ ቤተ ክርስቲያን ሕጂ 85% ኣብ ኣሜሪካ ዴድ እናኾነት ትኸይድ ዘላ፣ ካች ክገብርዎ ኣይከኣሉን። እቲ ጉያ ናይ ለውጢ ሲ ክሕዝዎ ኣይከኣሉን። ምስቲ ናይ ቴክኖሎጂ ምዕባለን ምስቲ ኩሉ ነገራትን፣ መጀመርያ ቴሌፎን ሒዘ ኣብ ዳላስ መጀመርያ ክዝውር እናዘወርኩ ቴሌፎን ምስ ሓዝኩሲ ኣብ ምንታይ እየ በፂሐ ኢለ በቃ። It was like ገለ something፣ ገለ ፊሊንግ ተሰሚዑኒ። ምሽ ኣለኩም፣ ኣይ ፍርሃት፣ ኣይ ሓጎስ፣ ኣይ እናኸድኩም ማኪና ቴሌፎን ክዛረብ ሲ ተኣምራት እዩ ኮይኑኒ ማለት። እናኸድካ ትዛረብ። ዋይ፣ ሕጂ ግደፎ። ሕጂ ኣበይ ከይድና ከም ዘለና ኩሉ ንሪኦ ኣለና ማለት። እዚ ፌስቡክ ገለ ገለ መፂኡ ገለ እንታይ ከም ዝመፅእ ብድሕሪኡ ኸዓ እንድዒ ኣብቲ እዚኣ ሕጂ እዛ ኮምፒውተር እዚኣ ናተያ፣ ኣነ ጥራይ ዝፈልጣ ዝመስለኒ፣ ዋና ኣለውዋ፣ ተደልዮም ኣትውዋ፣ ተደልዮም ገለ ገብሩ፣ ሽመይ ይፈልጥዎ፣ ገዛይ ኣድራሻ ይፈልጥዎ፣ ቁፅሪ ስልከይ ይፈልጥዎ፣ ገለ ዓንተወይ ማኪና ክደሊ ኢለ ረንታል እትው እንተበልኩሲ እቲ ሽመይ ምስ ፀሓፍኩ ጥራይ ኣድራሻይ፣ ኢሜይል ኣድረሰይ፣ ገለ መለይ ኩሉ ቡቡቡቡቡ መፁ። ኣበይ ይፈልጡ? ኤቭሪቲንግ። ደሓር ፅንሕ ኢሉ ድማ ሪኢኻ ገለ ከዓ መፂኦም ከዓ እንተ ክወስድዋ እዛ ኮምፒውተረይ በቃ ገለ ክበልዕዋ በላዕቲ ከዓ። ኣታ እንታይ ዘመን ኢና በፂሕና? እቲ ቴክኖሎጂ ዝኸይድ ዘሎ እቲ ለውጢ እንተ ደኣ ርኢና ብጣዕሚ ዘገርም ለውጢ እዩ። ይጎይ ኣሎ። ቤተ ክርስቲያን እውን ምስቲ ለውጢ፣ ምስቲ ናይ ዝመፅእ ዘሎ ወለዶ ብፍሉይ ዓይነት መፅእ ስለ ዘሎ ንዕኡ እውን ንምብፃሕ ዓቕሚ ስኢና እናሞተት ከይዳ። እታ ኣብዚ ኣሜሪካ ዘላ 85% either dead or ናብ ሞት ገፀን ዝኸዳ ዘለዋ ማሕበራት፣ እቲ ቤተ ክርስቲያናት ጥራዩ ኮይኑ ኢና ንርኢ ዘለና። Because of ምስቲ ዝኸይድ ዘሎ ለውጢ ንምኻድ ተፀጊሞም ማለት እዩ። ስለዚ ቤተ ክርስቲያን እንታይ ኣድልያ ይመስለኩም? ሓይሊ መንፈስ ቅዱስ ኣድልያ። ኣሜን። ሓይሊ መንፈስ ቅዱስ ኣብ ቤተ ክርስቲያን እንድሕር ክሰርሕ ጀሚሩ ንለውጥታት ዝሓልፍ እግዚኣብሔር ኣሎ። ኣሜን። ህያው ዝኾነ ኢሚዩተብል ዝብልዎ ዘይልወጥ፣ ኩነታት ክልወጥ ከሎ ኣብ ላዕሊ ኮይኑስ ንለውጥታት ዝዘዋውሮም ዝቆፃፀሮም ኣምላኽ ኣብ ላዕሊ ስለ ዘሎ ንቤተ ክርስቲያን ለውጢ ኣየዝሕላን እዩ። ለውጢ ኣይቀትላን እዩ። ህያው ኮይና ትነብር። ምኽንያቱ ህያው ዝኾነ ጎይታ ዘይልወጥ ዓቢ ኣምላኽ ምስኣ ስለ ዘሎ። ኣሜን። ክብሪ ንእግዚኣብሔር ይኹን። ኣሜን። ስለዚ ዘይልወጥ ኣምላኽ ኣሎ። እቲ ቅድም ኣብ ሃዋርያት ዝዓየየ ኣምላኽ ሕጂ እውን ህያው እዩ። እቲ ቅድም ተኣምራት ዝገበረ ኣምላኽ ሕጂ እውን ህያው እዩ። ተኣምራት ይገብር እዩ እግዚኣብሔር። ኣሜን። ክብሪ ንኣምላኽ ይኹን። ኣሜን። ኣሜን ዶ ክሰምዕ? ኣሜን። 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 እዚ ሕጂ በፂሕናዮ ዘሎና ክፍሊ እታ ቀዳመይቲ ማሕበር ነቲ ወንጌል ክርስቶስ ብሓይሊ መንፈስ ቅዱስ እንዳተሰነየት ኣብ ህዝቢ ከም ዘብፅሓቶ ዘርእየና ክፍሊ እዩ። ብሓይሊ መንፈስ ቅዱስ እያ ትስነ ነይራ። ጴጥሮስ ደኣ እንታይ ኣለዎ? ጴጥሮስ ቅድም ንፈልጦ ኢና ታሪኹ። ቶማስ ቅድም ይፍለጥ እዩ ታሪኹ። ዮሃንስ ቅድም ታሪኹ ይፍለጥ እዩ። በዓል ያዕቆብ ኩሎም ታሪኾም ይፍለጥ እዩ። እቲ ቀዳማይ ታሪኾም ከም ኩሉ ሰብ ምንም ክገብሩ ዘይክእሉ፣ ከም በዓል ጴጥሮስ እናኸሓዱ ዝኸዱ ፈራሃት ጃጀውቲ፣ ከም በዓል ዮሃንስ ከኣ ደቂ ነጎዳ ከኣ ካብ ሰማይ ገለ ሓዊ ኣምፂእና ነዚ ህዝቢ ክንውድኦ ዝብሉ ከማን ዓይነት እዮም። ከማና ዝዓይነቶም እዮም። ፍሉይ ነገር ገለ የብሎም። ጴጥሮስን ዮሃንስን ሓይሊ መንፈስ ቅዱስ ኣብኦም ምስ መጸ ግና፣ "ሓይሊ ክትቅበሉ ኢኹም፣ ካብ ኢየሩሳሌም ኣብ ይሁዳን ኣብ ኩሉ ሰማርያን መሰኻክር ክትኮኑን ኢኹም።" ንሳቶም ከኣ ወጺኦም ቃል መስቀል ሰበኹ። ጎይታ ከኣ ምስኦም ነበረ። ነቲ ዝብልዎ ዝነበሩ ቃል ከኣ ብተኣምራት እናገበረ የጽንዖ፣ ሓቅነቱ የረጋግጽ ኣሜን። ነበረ ይብለና። ክብሪ ንኣምላኽ ይኹን። ኣሜን። ሓይሊ ኣምላኽ እዩ ዘድልያ ንቤተ ኣሜን። ክርስትያን። ሓይሊ እግዚኣብሔር እዩ ዘድልያ፣ ሓይሊ ኣሜን። መንፈስ ቅዱስ እዩ ዘድልያ። ኣሜን። ወንጌል ብሓይሊ መንፈስ ቅዱስ ክስነ ከሎ እዩ ሓይሊ ዘለዎ ዝሰርሕ። ሃሌሉያ። ኣሜን። ፊደል ጥራይ ኣይኮነን። የስ። ኣብ ህዝቢ ኣብጺሓቶ፣ ቤተ ክርስቲያን ኣብጺሓቶ፣ ብመንፈስ ቅዱስ እናተረድአት ኣብ ህዝቢ ኣብጺሓቶ። ዓቢ ሓይሊ ኣምላኽ ኣብ ማእከል እቲ ህዝቢ ይግለጽ ነይሩ። ዕቤት እግዚኣብሔር ይረአ ነይሩ። ኣብ ጥቕሲ 12 ምስ በጻሕና እንታይ እዩ ዝበሃል? እንታይ እዩ ዝብል? ብኢድ ሃዋርያት ድማ ብዙሕ፣ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ጴጥሮስ ክሓልፍ ከሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራትን ኣብ ቃሬዛን ገይሮም ተሰኪሞም ናብ ኣደባባይ የምጽእዎም ነበሩ። ኣብ ዙርያ የሩሳሌም ካብ ዘለዋ ከተማታት ከኣ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹስ መናፍስቲ ዝሳቐዩን ድማ ኣምጽኡ፣ ኩላቶም ከኣ ሓወዩ ይብለና። እታ ማሕበር ብፊደል ጥራይ ዘይኮነ ብሓይሊ መንፈስ ቅዱስ እናተሰነየት ትዓዪ ከም ዝነበረት እዚ ቃል እዚ ይእምተልና ኣሎ። እዚ ድማ ምላሽ ጸሎት እታ ማሕበር ከም ዝኾነ ነቕልበሉ። ኣቐዲማ ጸልያ ነይራ እታ ማሕበር። ኣብ ራብዓይ ምዕራፍ ርኢናዮ ኣለና። ኣብ ራብዓይ ምዕራፍ ጥቕሲ 24 ክሳዕ 30 ዘሎ እንተንቢብናዮ፣ ሃዋርያት ድሕሪ እቲ መከራ ዝጸለይዎ ጸሎት ኣሎ። እንታይ ኢሎም ጸልዮም? ሕጂ ድማ ጎይታ ናብ ምፍርርሆም ርአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም ኢሎም ከም ዝጸለዩ ርኢና ኔርና። ሕጂ ብሓምሻይ ምዕራፍ እንሪኦ መልሲ ጸሎት ናይ ሃዋርያት ኣሜን። ኢና ንርኢ። እቲ ዝጸለይዎ ጸሎት ጎይታ ብኡ ንብኡ መሊሹ፣ እቲ ምላሽ ጸሎት ከኣ ንሪኦ። ኣምላኽ ጸሎት እታ ማሕበር ሰሚዑ ድማ ብሓይሊ መንፈስ ቅዱስ ትእምርትን ተኣምራትን እንዳገበረ ንቓል ሃዋርያት የጽንዖም ነይሩ። እታ ማሕበር ነቲ ፈውሲ ኣምላኽ፣ thank you፣ ኣብ ኣደባባይ እያ ሒዛቶ ወፅያ። ኣብ ኣደባባይ፣ ኣደባባይ ዝብል ነገር እኒአ ኣለኹ። ኣብዚ ጽሑፍ ከነንብብ ከለና ኣስተውዒልኩም ዘለኹም። ጴጥሮስን እቶም ደቂ መዛሙርቲ ኣበዮም ዝሰብኩ ነይሮም መስለኩም? ሕጂ ኣብ ሕቡእ ኣይኮነትን። ኣብዚ እዋን እዚ ብሓምሻይ ምዕራፍ ኣብ ኣደባባይ እያ ወፅያ። ኣብ ኣደባባይ። እዚ ፓብሊክ ሂሊንግ ሚኒስትሪ ዝብልዎ ማለት እዩ። ከምዚ ሕጂ ቴንዳ ገይሮም፣ ገለ ገይሮም ኣብ ችቾሮ፣ ኣብ ስቴድዮም፣ ኣብ ገለ ዝብሉና ማለት እዩ። እታ ቤተ ክርስቲያን ሕጂ ኣብ ሕቡእ ዝነበረት፣ ኣብቲ ኣፍ ደገ ናይ እታ ደርቢ መንፈስ ቅዱስ ምስ ተመልኡ ዝሰበኹላ፣ ደሓር ኣብ ምንታይ እያ ተሰቢኾም? ኣብ ቤት መቕደስ ኣብ ኣፍ ደገ ክኣትዉ ከለዉ፣ እቲ ሓንካስ ዝነበረ ሕውዮሞ ሳልሳይ ምዕራፍ፣ እቲ ራብዓይ ስደት ከም ዝበጽሖም፣ ኣብ ሓምሻይ ግን ክንሪኣ ከለና፣ ሕጂ እታ ማሕበር ኣብ ምንታይ እያ ወፅያ? እስከ በደባባይ ንበል። ኣብ ኣደባባይ እያ ወፅያ። ኣብ ሕቡእ ኣይኮነትን። እቲ ቃል ኣምላኽ ከነንብቦ ከለና እንድሕር ኣስተውዒልኩም፣ ተሰኪሞም ናብ ኣደባባይ የምጽእዎም ነበሩ እዩ ዝብለና። ኣውትሳይድ፣ ኣብ ግሉጽ፣ ኣብ ደገ የውጽእዎም ከም ዝነበሩ፣ ኣምላኽ ጸሎቶም ሰሚዑ፣ ክሳዕ ኣደባባይ እቲ ናይ ወንጌል ሓይሊ ኣብ ኩሉ ከም ዝኸደ ኢና ንርኢ ማለት እዩ። እቲ ነቶም ስንኩላት ዝስከሙሉ ዝነበሩ መሰከሚ ኸዓ ክልተ ዓይነት መሰከሚ ከም ዘለዉ ገሊጹ ኣሎ። ሓደ እንታይ ኢሉ? ብዓራት። ገሊኦም ካብ ብምንታይ ይስከምዎም ነይሮም? ብቓሬዛ። ኣብቲ ናይ ግሪክ ክንርኢ ከለና እቲ ዓራት ክሌናኦን ይብሎ። ፍልይ ዝበለ እዩ። ብኣና በቲ ትርጉምና ዓራት ኢልና ያልና ዓራት እዩ። ጽቡቕ ዓራት ምቹእ እዩ። እቲ ካልኣይ ግና ቃሬዛ ይብሎ። ቃሬዛ ክራባቶን እዩ። ምስ ክራባታ ትመስል እያ ኣብቲ ናይ ግሪክ። ክራባቶን ይብሎ ማለት እዩ። ነቲ ቃሬዛ ብዕንጨይትን ብልሕጽን ኦምን እተሰርሐ ነገር እዩ። ስለዚ ገሊኦም ብምንታይ ይመጹ? ብዓራት። ገሊኦም ከ? ቃሬዛ። ብቓሬዛ። እቶም ብዓራት ዝመጹ ከመይ ዝበሉ እዮም? ሃብታማት። ሃብታማት። እቶም ብቓሬዛ ዝመጹ ኸ? ድኻታት። ስለዚ ወንጌል ንመንን ንመን እዩ ዝበጽሕ ነይሩ? ንድኻታት፣ ንሃብታማት። እቲ ፈውሲ ኸ? ንድኻታት፣ ንሃብታማት፣ ንኹሎም። እዞም ኩሎም፣ ስለዚ ንድኻታትን ንሃብታማትን ሕማም ንዝነበሮም ስንኩላት ዘበሉ ኣጋንንቲ ዝሓደርዎም ካብ ርሑቕን ካብ ቀረባን ናብ ሃዋርያት እናመጹ ይፍወሱ ነይሮም። ክብሪ ንኣምላኽ ይኹን። ኣሜን። ስለዚ ወንጌል ከየፈላለየ ኣብ ላዕሊ ንዘለዉ፣ ኣብ ታሕቲ ንዘለዉ፣ ስልጣን ንዘለዎም፣ ስልጣን ንዘይብሎም፣ ሃብታማት ንዝኾኑ፣ ድኻታት ንዝኾኑ ወንጌል ይበጽሕ እዩ ማለት እዩ። ኣምላኽ ይመስገን። ኣሜን። ሓይሊ ኣምላኽ ኣብ ኩሉ ይበጽሕ። ኣሜን። ናይ እግዚኣብሔር ስራሕ ዘደንቕ እዩ። ኣሜን። ንኹሉ እዩ ዝበጽሖ። ኣሜን። ኣብ መጽሓፍቲ ሓድሽ ኪዳን ትእምርትን ተኣምራትን ዝበሃሉ ብፍሉይ ዝጽውዑ ትእምርቲ ሃዋርያት ዝበሃሉ ጽሑፋት ንርኢ ኢና ማለት እዩ። ተኣምራት ሃዋርያት ተባሂሎም ዝጽውዑ። እስኪ ኩላና ተኣምራት ሃዋርያት ንበል። ተኣምራት ሃዋርያት። ብኹሉ እግዚኣብሔር ተኣምራት ዝገብር፣ ብኹላና ዲስኳሊፋይድ እዩ፣ እግዚኣብሔር ኣይጥቀመሉን እዩ ዝበሃል የለን። እቲ ቃል ኣምላኽ ክነግረና ከሎ ነቶም ዝኣምኑ እዚ ክስዕቦም እዩ፣ ብስመይ ከኣ ኣጋንንቲ ከውፅኡ እዮም። ኣጋንንቲ ብስም ጎይታ ምውፃእ ኣማኒ ዘበለ ኩሉ ዝገብሮ እዩ። ኣሜን። ገለ ሰባት ተቐብኡ ተባሂሎም ዝፍለዩ ነገር ኣይኮነን። ኣነ ብዘመነይ ርእየ እየ ማለት ምልእቲ ቤተ ክርስቲያን ኣጋንንቲ ተውፅእ ነይራ። ነዚ ቃል እግዚኣብሔር ከም ዝነግረና ሃዋርያት ከይዶም ተላኢኾም ኣጋንንቲ ከውፅኡ ከለዉ፣ ካልእ ሰብ ከዓ ምስኦም ዘይነበረ ኣጋንንቲ ከውፅእ ረኺቦም። ሓቀይ ዶ? ኣጋንንቲ ከውፅእ ምስ ረኸብዎ እንታይ ገይሮሞ? መሰል ንዓኻ ኣይተዋሃበካን ኣጋንንቲ ከተውፅእ ኢሎም ከልኪሎሞ። ደሓር ናብ ጎይታ መፂኦም ስራሕ ጎይታ ዝሰርሕሉ መሲልዎም ንጎይታ ክንእዶም ኢሎም፣ ጎይታ ብስምካስ ኣጋንንቲ ከውፅእ ሓደ ሰብ ረኺብና ኢሎም ከልኪልናዮ። ምሳና ስለ ዘይኮነ። መን ኢልኩም? መን ከልክልዎ ኢልኩም? ዘይጻረረና ዘበለ ኩሉ መቃንቕንትና ዘይኮነ ምሳና እዩ። ምሳና እዩ። ምሳና ኮይኑ ዘይእክብ ይዘሩ። እቲ ምሳና ኮይኑ ዝእክብ ግን ኣካቢ እዩ። እቲ መልእኽቲ ዘሕልፎ ዘሎ እዩ። ስለዚ ብኹላትና ብዝኣምን ዘበለ ኩሉ ኢድኩም ኣብ ሕሙማት ከተንብሩ ኢኹም። ኢድኩም ኣብ ሕሙማት ከተንብሩ ኢኹም። ክንደይ ሰባት? ፓስተራት፣ ኣቕሽሽቲ፣ ወይ ሃዋርያት ተባሂሎም ዝጽውዑ ጥራይ፣ ነቢያት ተባሂሎም ዝጽውዑ ጥራይ። ኣእዳውኩም ዝኣመኑ ዘበሉ ኩሎም ኣእዳዎም ብእምነት ኣብ ሕሙማት ኣንቢሮም ክጽልዩ ከም ዝኽእሉ፣ እቲ ቦታ ተዋሂብና ዘሎ ንኹላህና ናይ ክብሪ ቦታ ንሓዞ። ኣሜን። እግዚኣብሔር ኣቐሚጡና ዘሎ ቦታ ንሓዞ። ኣሜን። ብኣይ እውን እግዚኣብሔር ክዓዪ እዩ ዝብል መንፈስ ክህልወና ኣለዎ። ብክስቶ ጥራይ እዩ ክዓዪ ዝብል ከምኡ የለን። እግዚኣብሔር ቀዳማይን ዳሕረዋይን ውሉድ ወይ ውሉድ ሓደ ፌቨር ዘለዎ ውሉድ፣ እዚ ኸዓ ፌቨር ዘይብሉ ውሉድ፣ ፌቨሪቲዝም ኣብ ኣምላኽ የለን። ኣየዳሉን እዩ እግዚኣብሔር። ነቲ ዕዮ ክጥዕም ዝህቦ ህያባት ከም ዘሎ ንፈልጥ ኢና። ናይ ፈውሲ ህያብ ዝህቦም ኣሎ፣ ናይ ምምራሕ ህያብ ዝህቦም ኣሎ፣ ናይ ምምሃር ህያብ ዝህቦም ኣሎ። ንኹሉ ዝተዋህበ ግን መንፈስ ቅዱስ ኣብ ልዕሌና ምስ ወረደ ዝተዋህበና ክንጽሊ መሰል ኣሎና። ንሕሙማት ክንጽሊ፣ ኣጋንንቲ ክንሰጉዕ መሰል ኣሎና። ብመንፈስ ቅዱስ ተመሊእና ብቋንቋታት ክንጽሊ መሰል ኣሎና። ኣሜን። ካብ እግዚኣብሔር ተቐቢልና መልእኽቲ ከነሕልፍ፣ ነቢያት ከይንኸውን ንኽእል ኢና። እግዚኣብሔር ግን ክዛረበና መልእኽቲ ክህበና ከም ዝኽእል ግን 100 ካብ 100 ርግጸኛ እየ። ኣሜን። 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 ምስ ተኣከብና ከምዚ ኢልናስ፣ ምስ ተኣከብኩምሲ መዝሙር ኣለዎ፣ ትንቢት ኣለዎ፣ ቃል ኣለዎ፣ ፈውሲ ኣለዎ። ምስ ተኣከብና እግዚኣብሔር ብነፍሲ ወከፍና እዩ ዝሰርሕ። ብነፍሲ ወከፍና ኣይሰርሓሉን እየ፣ እዚ ሲ ኣብ ካልኣይ ደረጃ ሲቲዝን እዩ ዘሎ ዝበሃል የብሉን። ኩላና ኣብ ቅድሚ ኣምላኽ ሓደ ኢና። ኣሜን። ሓደ ኢና። እግዚኣብሔር ብነፍሲ ወከፍና ይሰርሕ። ኣብ መጽሓፍ ቅዱስ ግና ፍሉይ ዝኾነ ነገር ዘርእየና ተኣምራት ሃዋርያት ዝበሃሉ ኣለዉ ኣብ መጽሓፍ ቅዱስ። እቶም ቃላት ክንሪኦም ከለና ኣብ ሰለስተ ቦታ ከንብበልኩም እየ። ሓደ ኣብ ካልኣይ ቆሮንቶስ ምዕራፍ 12 ናይ ሃዋርያት ተኣምራት ከም ዘሎ ይእምተልና። ኣብኡ ከምዚ ይብል፣ ትእምርትታት ሃዋርያስ ይብል። ብትእምርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ። ስለዚ ንሃዋርያት መግለጺኦም ዝኾነ ብሃዋርያት ዝግበር ተኣምራት፣ ፍልይ ዝበለ ተኣምራት ከም ዘሎ እቲ ቃል ኣምላኽ ይነግረና። ኣብ ግብሪ ሃዋርያት ምዕራፍ 14 ጥቕሲ 3 እንተርኢና እውን ኣብኡ ነዊሕ ወርሓት ተቐመጡ፣ ጳውሎስን በርናባስን ማለት እዩ። በቲ ትእምርትን ተኣምራትን በእዳዎም እናገበረ ንቓል ጸግኡ ምስክር ዝሃበ ጎይታ ተኣሚኖም ብትብዓት ተዛረቡ። ስለዚ እቲ ተኣምራት ነቲ ቃል ኣምላኽ ነቶም ልኡኻት ዝተዛረብዎ ዘጽንዕ ምዃኑ ዝረኣናዮ ምልክት እውን ኣብዚ ረኺብና ኣሎና ሕጂ። ስለዚ ብሃዋርያት ተኣምራትን ትእምርትን ከም ተገብረ ይነግረና። ሳልሳይ ኣብዚ ሕጂ ዘንበብናዮ 5ይ ምዕራፍ ጥቕሲ 12፣ ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ ይብለና። ስለዚ ናይ ሃዋርያት ተኣምራት ከም ዘሎ ነስተውዕለሉ። ሒዝናዮ ዘለና ሓደ ካብቲ ንሃዋርያ መለክዒ፣ ኣብቲ መለክዒ ሓደ ሰብ ጻውዒት ናይ ሃዋርያነት እግዚኣብሔር ኣብኡ እንተገይሩ፣ እተን ቅጥዕታት ኣለዋ ተዘርዚረን ዘለዋ። ሓደ ሃዋርያ ኢልና ክንቅበሎ ከለና ኣብኡ ክንሪኦ ዘለና ነገራት እንታይ እዩ ኢልና መጽሓፍ ቅዱስ ከነጽንዕ ከለና፣ ሓደ ካብቲ ረቋሒ ብኢዱ እተገብሩ ተኣምራት፣ ሃዋርያዊ ተኣምራት ኣለዉ ዶ? ብኢዱ እተገብሩ ታንጀብል ዝኾኑ ኣለዉ ዶ? ልክዕ ከምቲ ሃዋርያ ዘብሎ ሓደ እንታይ እዩ? ኣብ ወንጌል ዘይተሰብኮ ከይዱ ወንጌል ነጊሩ፣ ቤተ ክርስቲያን መስሪቱ፣ ሽማግለታት ሸይሙ፣ እንተ ደኣ ከምኡ ገይሩ፣ ከምቲ ኣብ ቀዳማይ ቆሮንቶስ 9ይ ምዕራፍ ኢልዎ ዘሎ፣ ኣይሃዋርያን ኢኻ ምስ በልዎ ንጳውሎስ ምላሽ ክህቦም ከሎ፣ ኣይሃዋርያን ኢኻ ትብሉኒ ኣለኹም? ኣነ እኮ ንዓኻትኩም ሃዋርያኹም እየ፣ ኣቦኹም እኮ እየ። ኣነ እኮ ጀሚረያ እታ ቤተ ክርስቲያን። ዘይትፈልጡ ከለኹም ናብ ጎይታ ኣምፅኤ፣ ንኻልእ እኮ ሃዋርያ እንተዘይኮንኩ ንዓኹም ግን ሃዋርያኹም እየ ኢልዎም። ናይ ሃዋርያነት ማሕተመይ ከዓ ንስኻትኩም ኢኹም። ብወንጌል ወሊደኩም እየ። እዛ ማሕበር እዚኣ ኣነ ካብ መጀመርያ ዝሰራሕኳ፣ ዝተኸልክዋ ኢሉ። ስለዚ ሃዋርያ ኢልና ክንፅውዕ ከለና ዝተኸለን ማሕበራት ኣለዋ ዶ? ነቲ ሃዋርያ እዩ። ማሕበር ተኺልካ ዶ? ኣብ ዘይብሉ ወንጌል ኣብ ዘይተነግሮ ከድካሲ ወንጌል ነጊርካ፣ ቤተ ክርስቲያን ኣቑምካ፣ ሽማግለታት ሰሪዕካ ዘቖምካያ ማሕበር ሓንቲ ኣላ ዶ? ሓንቲ እንተኾነ ብዙሓት፣ እንተዘይኮነ ሓንቲ። ካልእ ከዓ እቲ ዝበልናዮ እዚ ሕጂ ንሪኦ ዘለና ብኢድካ እተገብሩ፣ እግዚኣብሔር ብኢድካ ዝገበሮም ናይ ሃዋርያት ተኣምራት ሲ ኣለዉ ዶ? ብኣኻ እተገብሩ ተኣምራት እንታይ ኣለዉ? ስለዚ ከምኡ እየ ክብል ከሎ በቲ መምዘኒ ኣሕሊፍና ምስ ረኣናዮ፣ ነቶም መምዘንታት ምስ ኣማልአ ኣብ ማእከል ማሕበር ከምቲ ንጳውሎስን ባርናባስን መንፈስ ቅዱስ ፍለዩለይ ምስ በለ፣ እታ ቤተ ክርስቲያን፣ ኣብ ኣንጾኪያ ዝነበረት ማሕበር ድማ ንዓኣቶም ኣምጺኣ ብጾምን ብጸሎትን ናብ ኣምላኽ ኣማዕቂባ ዝለኣኸቶም ቤተ ክርስቲያን ከኣ እዚ ሃዋርያ እዩ ጎይታ ዝሃበና ንልእኮ ኣለና ኢላ ኢዳ ኣንቢራ ጸልያ ትልእኮ። ድሕሪኡ ካብ ሃዋርያ ተባሂሉ ይጽዋዕ ማለት እዩ። ኩሉ ማለት ንሃዋርያ ጥራይ ዘይኮነ፣ ንፓስተር፣ ንነቢ፣ ንመምህር፣ ንኹሉ ከምኡ ጌርካ ክስራዕ ዝግብኦ እዩ። ሕጂ ሞር እቲ ሰብ ዝጥምተን ዘሎ ክልተ ኦፊሳት ሃዋርያትን ነቢያትን እዮም። ነታ ሃዋርያ ትብልን ነታ ነቢ ትብልን እዮም ዝቃለሱ ዘለዉ። እዛ ፓስተር ሓዲጎምልና እዮም፣ ዘሸግር የብልና ኣለዉ፣ ደሓን ኢና። ብዙሕ ዝጸላኣ የለን፣ ጸሊእዋ ኩሉ ፓስተር ትበሃል ሲ ሓሊፍዋ ግዜ ግዲ ኮይኑ ሕጂ ኩላ ናብቲያ ትብል ዘላ ማለት እዩ። ሃዋርያ ተጌርናያ በቃ ግደፎ። እቲ ኣምጻያ ኣምጻያ ክኸውን እዩ ማለት እዩ። ስለዚ ኣብኣ ኣለና። እሳ እኳ ንስኻትኩም ሂብኩምና እምበር ኣይሓተትና ኣየብልና። ኣነ ዳላስ ክኸይድ ከለኹ እቶም ኣሕዋት መሳፍንቲ ሓወይ እዮም ዝብሉኒ። ኣብዚ ከዓኒ ቤተ ክርስቲያን ይመርሕ ስለ ዘለኹ ፓስተር ስለ ዝተባሃለ እምበር፣ እቲ ሽም ኣይኮነን። ሃዋርያት ባዕሎም ጳውሎስ፣ ጴጥሮስ ክንሪኦ ከለና they never ብዛዕባ ሽሞም ምንም ኮንሰርን ይነበሮም። ንሽሞም ክጽውዑ ከለዉ እኳ ባርያ እየ እዮም ዝብሉ ነይሮም። ኣነ ባርያ ኣምላኽ እየ። ኣብቲ ስልጣን ዘድልዮ ዘረባ ክኸውን ከሎ ጥራይ እዮም ናይ ሃዋርያት ሽሞም ኣነ ሃዋርያ ዝብሉ እምበር፣ ኣብ ዝኾነ ግዜ እቲ ሃዋርያ ዝብል ሽም ክጽውዓሎም ናይ ግድን፣ ከምዚ ዝሃርፍዎ ዘይጸውዑና ኢሎም ዝጭነቑሉ ገለ ነገር ኣይነበረን። ከምዚ ሕጂ ንሪኦ ዘለና፣ ሃዋርያ ከሎ ሃዋርያ እንተዘይብልካ፣ እንታይ ኾንካ ሃዋርያ ኢልካ ዘይጸዋዕካኒ? ሓደ ከምኡ እንታይ ኾንካ ነቢ ኢልካ ደኣ ዘይጸዋዕካኒ? ኣመንካላን ዲኻ እዛ ነገረይ ገለ ኢሉኒ። ኣቕሪበካ እየ፣ እንተቕሪብካዮ ሰብ ብሽሙ ኢኻ ትጽውዖ። ብማዕረኡ ዶክተር እንተኾነ ሰብ ምሳኻ እንተሎሲ ዶክተር፣ ዶክተር፣ ዶክተር ኣይትብሎን ኢኻ። ዘይትፈልጦ እንተኾንካ ርሕቕ ትብል፣ ኣይ ዶክተር፣ ሰር፣ ዶክተር ትብል። ምሳኻ እንድሕር ኣሎ ግን ብሽሙ ኢኻ ትጽውዖ ማለት እዩ። ስለዚ፣ ንምድፋር ንምዝንጣል ዘይኮነሲ፣ ኣብቲ ሽም ጠልጠል ክንብልሲ የብልናን። እቲ ሽምሲ ዋላ ሓንቲ ነገር የብሉን። እቲ ስራሕ እዩ፣ እቲ ግብሪ እዩ፣ እቲ ኣገልግሎት እዩ፣ እቲ ዝኸውን ነገር እዩ። እቲ ቀንዲ ነቲ ሽም ከምጽኦ ዝኽእልሲ እቲ ሰርቪስ እዩ፣ እቲ ኣገልግሎት፣ እቲ ውህበት፣ እቲ ውህበት ጸጋ እምበር እቲ ሽም ኣይኮነን ንውህበት ጸጋ ዘምጽኦ ማለት እዩ። ክቕድም ዘለዎ ውህበት ጸጋ እዩ ቅድሚ እቲ ሽም። እቲ ሽም ግን ንውህበት ጸጋ ኣየምጽኦን እዩ። ድላይካ ክትሸይም ትኽእል ኢኻ። ኣብቲ ዓዱ ዝኸደ እንታይ እዮም ዝብሎ? ሻለቃ ማለቃ እዮም ዝብሎ። ኣብቲ ዓድና ክምስሉ ከለዉ ዘይፈልጠካሲ ብዙሕ ነገር ይብለካ እዩ ማለት እዩ። ስለዚ እቲ ሽም ኣይኮነን እቲ ቀንዲ ነገር። እቲ ቀንዲ ነገር እቲ ኣገልግሎት እዩ፣ እቲ ጻውዒት እዩ፣ እቲ ግብሪ እዩ፣ እቲ ህይወት እዩ፣ እቲ ጸጋ እዩ። ኣሜን። ንሱ እዩ ናብቲ ሽም ከብጽሓካ ዘለዎ። ስለዚ እዚ ብኢድ ሃዋርያት ዝግበር ሓይልታትን ተኣምራትን ፍሉይ ከም ዝነበረ ናይ ሃዋርያት ተኣምራት ተባሂሉ ዝጽዋዕ ኣብ መጽሓፍ ቅዱስ ከም ዘሎ ንሪኦ ኣለና። ዝያዳ ከነትኩረሉ ደልየ ዘለኹ ግና እታ ቀዳመይቲ ማሕበር ሓይሊ ዘለዋ ማሕበር ብሓይሊ ኣምላኽ ተደጊፋ ነቲ ወንጌል ተብጽሖ ከም ዝነበረት ክንርኢ ይደሊ። ሃዋርያ ጳውሎስ ናብ ተሰሎንቄ ምስ መጸ፣ ተሰሎንቄ ናይ ጣዖታት ቦታ እዩ ነይሩ፣ ናይ ግሪክ በዓል ዙስ፣ በዓል ዳያና፣ ኣርጤሜስ፣ በዓል እንታይ እሞ ቁጽሪ ዘይብሎም ተባዕትዮን ኣንስትዮን ጣዖታት ዝነበረሉ ግዜ እዩ። ኣብዚ ጣዖት ዘምልኹሉ ሰዓት መጺኡ፣ ኣብ ግሪክ እሞ ኸዓ ኣብ ኣቴንስ ምስ ከደ ኸዓ እሞ ቁጽሪ ዘይብሎም ኣማልኽቲ፣ ኣብቶም ኣማልኽቲ ድማ ንዘይተፈልጠ ኣምላኽ ዝብል ጽሑፍ ዘለዎ እዩ ጸኒሕዎ። ኣብ ተሰሎንቄ ምስ መጸ፣ ምስ ኣገልገለ፣ ን2 ዓመት ጥራይ እዩ ኣገልጊሉ። ከምቲ እቶም ተምሃሮ ናይ መጽሓፍ ቅዱስ ዝሓጸረ ግዜ ሃዋርያ ጳውሎስ ኣብ ተሰሎንቄ እዩ ጸኒሑ ከገልግል ከሎ። ኣብ ተሰሎንቄ ምስ ሰበኸ፣ ክምህር ከሎ፣ ዳሕራይ ተሰጒጉ ምስ ከደ፣ ፈተና ምስ በዝሖ፣ ምስ ወጸ፣ ክጽሕፈሎም ከሎ፣ ብኸመይ እቲ ወንጌል ናብኦም ከም ዝበጽሐ ክዛረብ ከሎ፣ ኣባኻትኩም ምእንታኻትኩምን ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌል ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጻእናኩምን ኢሉ፣ እቲ ወንጌል ናብ ተሰሎንቄ ክበጽሕ ከሎ ብሓይሊ ኣምላኽ ዝተሰነየ፣ ትምህርትን ተኣምራትን ዘለዎ፣ ሓይሊ ዘለዎ፣ መንፈስ እግዚኣብሔር ብሓይሊ ዝዓዘዘሉ ከም ዝኾነ፣ ብኡ ኸኣ ተረቲዖም ኣብ ጎይታ ከም ዝመጹ እቲ ቃል ኣምላኽ ይነግረና። ስለዚ ብሓይሊ ተደጊፋ እታ ቤተ ክርስቲያን ቃል ኣምላኽ ተብጽሕ ከም ዝነበረት ከነቑረሉ ይደሊ። ካልእ ኣብዛ ሒዝናያ ዘለና ሓይሊ ትብል ሓንቲ ነጥቢ ኣብ ጥቕሲ 16 ዘላ፣ ኣብ ዙርያ የሩሳሌም ካብ ዘለዋ ከተማታት ከኣ ትብል ሓረግ ኣላ። እቲ ወንጌል ዛጊድ እቲ ጎይታ ዝሃቦም ተስፋ፣ ነቲ ወንጌል ካብ የሩሳሌም፣ ደሓር ኣብ ከባቢ ይሁዳን፣ ድሕሪኡ ኣብ ሰማርያን ኣብ ኩላ ዓለምን ምስክር ክትኮኑ ኢኹም ኢሉ ኣብ ቀዳማይ ምዕራፍ ግብረ ሃዋርያት ጥቕሲ 8 ዝሃቦም ተስፋ ዛጊት ክፍጸም ከሎ ኢና ንሪኦ ኣብዚ ምዕራፍ 5። ንሱ ድማ ልክዕ ሓይልን ተኣምራትን እናተገብረ ነቲ ወንጌል ሒዞሞ ኣብ የሩሳሌም ከይወጹ ከለዉ ማለት እዩ። እቲ ወንጌል ግን ቀዲምዎም ኣብ ይሁዳ በጺሑ። እቲ ወንጌል ግን ቀዲምዎም ኣብ ካልእ በጺሑ። ከመይ ኢሉ? ብዙሓት ድማ ትምህርትን ተኣምራትን ደልዮም ካብተን ኣብ ከባቢ የሩሳሌም ዝነበራ ከተማታት ይሁዳ ኣብ ሃዋርያት እናመጹ ወንጌል ይሰምዑን ሕሙማቶም ድማ ይፍወሱን ስለ ዝነበሩ፣ ዛጊት እቲ ወንጌል ኣበይ ከይዱ ኣሎ? ከይወጹ ከለዉ ሃዋርያት፣ ፊልጶስ ሰማርያ ከይከደ ከሎ ማለት እዩ። ወንጌል ካብ የሩሳሌም ወጺኡ ናብ ይሁዳን ናብ ሰማርያን ከይተዘርግሐ፣ ከይጀመረ ከሎ፣ ዛጊት እቲ ኣዋጅ ናይ ወንጌል፣ እቲ ሓይሊ ናይ ወንጌል፣ እቲ ስራሕ ናይ ወንጌል ካብ የሩሳሌም ቀዲምዎም ንሃዋርያት ኣብ ከባቢ ወፂኡ። እቲ ተስፋ ናይ ጎይታ ክትከዱ ኢኹም፣ ኣብ ይሁዳ፣ ኣብ ሰማርያ፣ ኣብ ኩሉ ምስክር ክትኮኑ ኢኹም ዝበሎም ሽዑ ከም ዝኸደ ንርኢ። ከምቲ ዝብሎ ኣብ ዙርያ የሩሳሌም ካብ ዝነበራ ከተማታት ከዓ ብዙሓት ተኣኪቦም ይጓዓዙ ነበሩ። ሕሙማትን ብርኹሳት መናፍስቲ ዝሳቀዩ ድማ ኣምፅኡ፣ ኩላቶም ድማ ሓወዩ። ሕጂ ፈውሶም ሒዞም ናበይ ክኸዱ እዮም? ወንጌል ሒዞም ናበይ ክኸዱ እዮም? ናብተን ዝመፁለን ከተማታት ክኸዱ እዮም። እቲ ወረ ኦረዲ ኸይዱ ኣሎ። እቲ ወንጌል እቲ ብስራት ኦረዲ ሓሊፉ ተወሪኹ ከም ዘሎ፣ ሰፊሑ ከም ዘሎ ኢና ንርኢ። ክብሪ ንኣምላኽ ይኹን። ኣሜን። እግዚኣብሔር ሓይሉ ኣባኻትኩም ይግለጽ። ኣሜን። እግዚኣብሔር ሓይሉ ኣብዛ ማሕበር እዚኣ ይግለጽ። ኣሜን። ከምቲ ቃል ኣምላኽ ዝብሎ ኣብዛ ማሕበር እዚኣ እግዚኣብሔር ኢዱ ይዘርግሕ። ኣሜን። ምሕዋይ ሕሙማትን ትእምርትን ተኣምራትን ይኹን። ኣሜን። ባሮቱ ከዓ ትብዓት ረኺቦም ንቓል እግዚኣብሔር ክነግርዎ። ኣሜን። እግዚኣብሔር ትብዓት ይሃቦም። ኣሜን። ትብዓት ይሃብኩም። ኣሜን። እግዚኣብሔር ጸጋ ይሃብኩም። ኣሜን። እግዚኣብሔር ሓይሊ ይሃብኩም። ኣሜን። ብኢድኩም ገይሩ ፈውስን ተኣምራትን ይግበር። ኣሜን። ሓይሊ እግዚኣብሔር ረኣዩ። ካብ ተለምዶ ዓይነት ክንወፅእ እግዚኣብሔር ካብ ሩቲን ነገር፣ ካብ ንግሆ ተስየ ምሸት ደቂሰ ዘውፅእ ሓይሊ፣ ኣሜን። ናይ እግዚኣብሔር ሓይሊ ተስተማቕሩሉ፣ ፈውሲ እግዚኣብሔር ንርእየሉ፣ ምስግጋር እግዚኣብሔር ኣሜን። ንርእየሉ፣ ኣሜን። ፍሉይ ነገር ኣብ ህይወትና ኣሜን። ንርእየሉ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣሜን። ናይ ጸሎት ህይወትኩም ይፈወስ። ኣሜን። ጸለይቲ ሰባት ይግበርኩም። ኣሜን። ብጸሎት እዩ ሓይሊ እግዚኣብሔር ኣሜን። ዝግለጽ። ብጸሎት ቅብኣት ኣብ ርእሲ ቅብኣት፣ ጸጋ ኣብ ልዕሊ ጸጋ፣ ጸብለል ዝበለ ጸጋ እግዚኣብሔር ኣብ ልዕሊኹም ይግበር። ኣሜን። ፍሉይ ጸጋ ናይ እግዚኣብሔር ኣብ ህይወትኩም ይገለጽ። ኣሜን። ኢድ እግዚኣብሔር ኣብ ልዕሊኹም ትኹን። ኣሜን። ክብሪ እግዚኣብሔር ኣብ ልዕሊኹም ትኹን። ሓይሊ እግዚኣብሔር ኣብ ልዕሊኹም ይኹን። ኣሜን። ናይ እግዚኣብሔር በረኸት ኣብ ልዕሊኹም ይፍሰስ። ኣሜን። እግዚኣብሔር ዶባትኩም የስፍሕ። ኣሜን። እግዚኣብሔር በረኸቱ ይልቀቐልኩም። ሓይሊ ዘለዋ ማሕበር፣ ጸጋ እግዚኣብሔር ዝበዝሓላ ማሕበር፣ ንብዙሓት በረኸት ትኸውን ማሕበር፣ እዛ ማሕበር እዚኣ ከምኡ ትኹን። ኣሜን። ከምታ ቀዳመይቲ ማሕበር ናይ ሃዋርያት ከምኡ ትኹን። ኣሜን። ፍርሃት እግዚኣብሔር ዝተመልአት፣ ናይ እግዚኣብሔር ጸጋ ዝበዝሓላ ማሕበር ትኹን። ኣሜን። ክብሪ ንእግዚኣብሔር። ኣሜን። ኣብ ዘለናዮ ሓፍ ኢልና ንጎይታ መስጊንና ብኡ ክንውድእ። Thank you, Jesus.